دمسي السنة ازي كاب كتما لندن زم حلالف دمصهم دمسي السنايو زه خبر سلام تنابصحكم كبرات تخاطلتي دمص سنا كما يتوعلو ابنا يلوم حموس 12 حمله مدبنا فلما زينا قصيلنا دما ابوشت ارترا زركبو تخاطلتي بزقربلنا حتى مسرات نتي قدامي منستر اثيوبيا ابي احمد اسمراب زبصحلو علات زحلف سنبت زقربنايو ارترا داغماي اب مسقلاوي منجد زرستو قال اسنا دغيمنا كنقربلكم هنا امباركس فلما زينا خنقدم برستاتو خنجمر والكملاغي إسياس أفوركي أبز سالستين أو عدي سابق خيد مخانو من جتات أسنا كاب إرتر حبيرهم والكملاغي إسياس أفوركي بفلاي مس السودان مسحاب مسجمرة بتسألاتي تخبيبو عقلو سلز صوبو نسلطانو أب حدا غاز التخنتات كمتسيو إلو أب چنكت بموداقو كاب كبابا خوص نممصا أبي أحمد كمتو تتقيمو مس إثيوبيا زمدنو كم محيش نحبرات إمارات عرب بترقاقا مجزيه كم زلمنا من جتات حبيرهم والكملاغي إسياس أفوركي قدامي منستر إثيوبيا أسمرا بصحو أب تملسلو غزيه نتي أب غزي حرنتا وقالسن دوباوي كويناتن كلتا غزي استمارخه علول بايلوت إثيوبيا بزاب بيتروس افتحو حيزوون أب عديس أبابا كم زخيد مقبارو من جتات كاب أسمرا حبيرو مالو والكملاغي إسياس نتي مس إثيوبيا زقبر زلو قطع زيبلو حقبقب زقاومون زدقفون لعلو تحالف تزركبون باتاتات أب إرترا تقاوموتات يرئيهم زلو من جتات حبيرهم زينا بزرزر والكملاغي إسياس أفوركي أبز سالستين أو عدي سابق خير مخانو من جتات أسنا كابير ترى حبيرهم نايتز تحلو أو أقدمهم بدوبا يبيلوم نو عدي سابق كم روحن كلو نسون بتمساسالي بدوبا يبيلون أو عدي سابق كم رح تثبيتي قبر اللهم اتي دوبات كي تحانت مسمنقس إثيوبيا زراخب يبلنا نيلون 16 عامات نهزب إرترا عبعبي حزوت صنحو الكملاغي إسياس أفوركي نسلام رهوان هزب إرترا زي كونه كابتي عقلو عصبي بلوز نبر وطري مواصع رخيبو عد ما سلطانون من نوحن تتخيلو نتي حضور زقاف حشوهات سلطانون مرواي ابي إثيوبيا نصنحو طموحنا مسلسال مسقدناوي منستر إثيوبيا جمير وزل حقبقب نمقصال نمريتن سماياتن بحرن إرترا بتبتب بزي حتن مكتالن أحليفو يهبام كمزلو يفلت قدامي منستر إثيوبيا أبس مرابز بصحلو حموشتا نطبتات سممع مختام قجت أبز فرمولو أقاطامي محنصاص دوب زبل نطبي نتي اب مطرطار زركب حزب ኤርትራን ምትላል اب ድሕሪ ተቆይሶም እኳን ተነበሩ ሚኒስተር ጉዳያት ወፃኢ ኢትዮጵያ አቶ ወርቅነህ ገበየው ኣብ አዲስ አበባ ንጋዜጠኛታት ኣብ ዝሃቦ መግለጺ ንኹሉ እቲ ስምምዕ ሓደ ክልተ ኢሉ እኳን ተጠቀሶ ነቲ ምሕንጻጽ ዶብ ዝብል ነጥብ ግን ፈጺሙ ኣይዘከሮን እዚ ድማ ነቲ ምሕንጻጽ ዶብ ቀዳምነትና ኣይኮነን ዝብልና ኢሳያስ መርገጺ ዘውክዩ ኣብ ግዜ ሓርነታው ቃልሲ ኢሳያስ ንባድመን ወያነ ቢደዋኒኑ ሂቡ دحار دمان إثيوبيا نمقصار زنبورة دليت محلف سينو ناتداخم مسكده فين أبزبلو أوان نباد ما مسامس غيرون حزب إرترا بقليلو زي وص عزاقتو كينات شخيلو عدد هلكيتن بوليتيكا وقلولاون كم شممو እዚ ሕጅውን አጎላጎል ዝገድፈ ዘሎ ጉዳይ ምሕንጻጽ ዶብ ንመጻኢ ወለደታት ኤርትራ ዝተቀብረ ነታጎ ኮይኑ ከይልክሞ ዶባት በተስምምዕ መሰረት ክሕንጻጽ ከም ዘለዎ ኣብ ሞንጎ ኤርትራን ኢትዮጵያን ዝመጽ ሰላም ቀጻልነት ብዘለዎ ሕጋዊ መንገዲ ክፍጸም كل إرتراو خصعرل زلو قدايو والكملاغي إسياس أفوركي بفلاي مس السودان مس سحاب مس جمرة مس جبوتون أبي قوامت سلسلة سنحة نا إثيوبيا تدميرو بسألاتي تخبيبو عقلو سلسلة صوبو نسلطانو أب حدا غاز تخونتات كمتسيو إلو أب چنكت بموداقو كابتين أيموتن حياتن زخونو كونتات كبابان نموصا نممصا أبي أحمد ناب سلطان كم مأتو تتقيمو مس إثيوبيا زمدنو كم محايش نحبرات إمارات عرب بتدقاقا مجزيه كم زلمنا منشتات حبيرم كمتي مس إثيوبيا مستبعسة نتا تسالي إواز نبرا السودان قمتليلو أخوان كبلا زي حافرة حجون سلطانو أب حدقا سلزعتو انتزي كوينو بحقنا حزب إرترا راهوان سلامن أقدسوا خمزي كونون تقالبات بحرياتو بمتكاس أرديهم إسياس كاب جزي حرنتاو قالسي أتحيزونا حزب إرترا ربحا يخون ناصنت بقدامنت سريعوا خمزي فلت بمملكاتكا
ድሕርቲ ወተሃደራዊ ምዝላቕ ኣብ 80ታት ኣብ ሮማ ዓዲ ጣልያንን ኣብ በርሊን ምብራቕ ጀርመንን ብምስጢር ምስልኡኻት ስርዓት ደርግ ብምስጢር ተራኺቡ ብረት ኣውሪዱ ኣምሳይኡ ውዕል ሪጅናል ኣውቶኖሚ ዞባዊ ምምሕዳር ተቐቢሉ ኣብ ትሕቲ መንግስቱ ሃይለማርያም ከም ምክትል ፕረዚደንት ኢትዮጵያ ወይ ድማ ጠቕላሊ ሚኒስተር ክኸውን ኣብ ቀጻሊ ዝርርብ ከም ዝነበረውን እቶም ምንጭታት ብምርዳእ እዚ ሕጂ ምስ ኢትዮጵያ ዝገብሮ ዘሎ ቅጥዕን ግልጽናን ዘይብሉ ምቅራቡን ኪኖቲ ብዓውታት ስማዕ ዘሎ ርክባት ነቲ ሕዱር ውልቃዊ ሕልሚ ስልጣን ዓባይ ኢትዮጵያ ንምርዋይ ንኤርትራ ከም እትውሓጥ ናይ ምግባር ውጥኑ ዘበራብር ምዃኑ ኣሚቶም ኣለው። እቲ ምስልኡኻት ስርዓት ደርግ ብወግዒ ዝገብሮ ዝነበረ ዝርርብ ከምቲ ዝደለዮ ስለ ዘይከደሉ ኣብ 1989 እውን ኣብ ኣስመራ ምስ ዝነበሩ ጀነራላት ስውር ርክብ ብምክያድ ኣብ ልዕሊ መንግስቱ ዕልዋ ብምግባር ንሱ ቀንዲ መራሒ ናይ ኢትዮጵያ ዝኾነሉ ኩነታት ንምፍጣር ፍሹል ፈተነ ከም ዘካየደ ብተወሳኺ ኣረዲኦም። ብቐንዱ ኢሳያስ ናይ ህዝቢ ኤርትራ ራህዋን ሰላምን ኣገዲስዎ እንተዝነብር መራሕቲ ኢትዮጵያ መለስ ዜናዊ ይኹን ሃይለማርያም ደሳለኝ ብተመሳሳሊ መንገዲ ጻውዒት ኣቕሪቦምሉ ብፍላይ ቀዳማይ ሚኒስትር ሃይለማርያም ደሳለኝ ዋላ ናብ ኣስመራ ክበጽሕ እውን ከም ዝኽእል ብወግዒ ገሊጹ ኣብ ዝነበረሉ እዋን ከም ዝኣመሰለ ግብረ መልሲ ዘይምሃቦ እቲ ናይ ሱዳን ኩነታት ሽዑ ስለ ዘየሻቐሎ ብቐንዱ እቶም ናይ ሽዑ መራሕቲ ኣብ ኢትዮጵያ ዝነበሩ ሕልሚ ስለ ዝፈልይዎ መንገዲ ከም ዘይከፍትሉ ስለ ዝተገንዘበ ምዃኑ እውን ምርዳእ ይከኣል። ውልቀ መላኺ ኢሳያስ ኣፈወርቂ ቀዳማይ ሚኒስትር ኢትዮጵያ ካብ ኣስመራ በፂሑ ኣብ ተመልሰሉ ግዜ ነቲ ኣብ ግዜ ሓርነታዊ ቃልስን ዶባዊ ኩናትን ክልተ ግዜ ዝተማረኸ ዕሉል ፓይሎት ኢትዮጵያ በዛብህ ጴጥሮስ ኣፍቲሑ ሒዝዎ ናብ ኣዲስ ኣበባ ከም ዝኸይድ ምግባሩ ምንጭታት ካብ ኣስመራ ሓቢሮም። ካልኦት ኢትዮጵያውያን እሱራት ብተመሳሳሊ መንገዲ ከም ዘፍትሐውን እቲ ሓበሬታ የመልክት። እቲ ካብ ኣስመራ ዝረኸብናዮ ሓበሬታ ዝያዳ ምርግጋጹ ዘድሊ እኳ እንተኾነ ቀዳማይ ሚኒስትር ኣብይ ናብ ስዑድ ዓረብ ኣብ ዝበጽሓሉ እዋን እውን በታ ሒዝዋ ዝኸደ ነፋሪት ኢትዮጵያውያን እሱራት ኣፍቲሑ ሒዝዎም ከም ተመልሰ ይፍለጥ። እቲ ክልተ ግዜ ህዝብን ሰራዊትን ኤርትራ ደብዲቡ ህይወት ኤርትራውያን ዘጥፍአ ፓይሎት ኢትዮጵያ ብዊንታ ኢሳያስ ዘይኮነስ ንቁስልን ጉድኣትን ህዝቢ ኤርትራ ብዘይጎዳእ ኣገባብ ህዝቢ ኤርትራ ብዝፈልጦ ግሉጽ መንገዲ ክፍጸም እኳ እንተለዎ ብቐንዱ ዘስደምም ግን እቶም ምስ ኢትዮጵያ ሰላም ጌርና ውሽጣዊ ፖለቲካዊ ጉዳይና ነተዓራሪ ሕጋዊ ስርዓት ንትከል ንህዝቢ ኤርትራ ንኽሓሶ ዝበሉ ላዕለዎት ሰበስልጣን ኤርትራን ጋዜጠኛታትን ኣብ ቤት ማእሰርቲ ዒራዒሮ ይሓቁ ምህላዎም እዩ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ውሽጥን ወፃእን ሃገራት ከይዱ እሱራት ከፍትሕ እንከሎ እቲ ንመእሰሪኦም ዝተጠቕመሉ ናይ ሃገራዊ ጸጥታ ጉዳይ ኣብቂዑ ንገዛእ ርእሱ ኣንፈቱ ብዘይፍለጥ መንገዲ ሃገር ኣብ ዋጋ ዓዳጋ ብዘእትወሉ ዘሎ እዋን ቁፅሮም ዘይፍለጥ ናይ ፖለቲካ እሱራት ሓይሩ ምህላው ህዝቢ ኤርትራ ብዕቱብ ክሓተሉ ዝግባእ እዋናዊ ጉዳይ እዩ። ውልቀ መላኺ ኢሳያስ ነቲ ምስ ኢትዮጵያ ዝገብሮ ዘሎ ቅጥዕ ዘይብሉ ሕግብግብ ዝቃወሙን ዝድግፉን ላዕለዎት ሓለፍቲ ዝርከብዎም ባእታታት ኣብ ኤርትራ ተቃውሞታት የርእዩ ከም ዘለዉ ምንጭታት ሓቢሮም። ውልቀ መላኺ ኢሳያስ ኣፈወርቂ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ኣስመራ ምብጻሕ ኣብ ዝገበረሉ እዋን ኢሳያስ ነቶም ብኢደ ወነኑን ዝወሰዶ ስጉምቲ ዝድግፉ በጻብዕ ዝቑጸሩ ላዕለዎት ኣዘዝ ሰራዊት ጥራይ ብምዕዳም ነቶም ካልኦት ካብቲ ጉዳይ ምርሓቑ ነቲ ዘሎ ምፍሕፋሕ ከም ዘመልክቱን ኣገንዚቦም። በቲ ዝረኸብናዮ ሓበሬታ መሰረት ኣብቲ ኢሳያስ ንኣብይ ዝገበረሉ ድግስ ከም በዓል ሜጀር ጀነራል ኣስመሮም ገብረዝግሄር፣ ሜጀር ጀነራል ካሪካረ፣ ብርጋደር ጀነራል ግርማይ መሓሪ፣ ብርጋደር ጀነራል ወዲ ካሕሳይ ሂላል፣ ብርጋደር ጀነራል ተኽለማንጆስ፣ ብርጋደር ጀነራል ስምዖን ርእሲ ምራኽ፣ ብርጋደር ጀነራል ስምዖን ገብረ ድንግል፣ ብርጋደር ጀነራል ነጋሽ፣ ብርጋደር ጀነራል ሚካኤል ሃንስ ዝርከቦም ኣዘዝ ሰራዊት ኣይተረኽቡን። ዝኸበርኩም ሰማዕቲ ድምፂ ኣሰና ዕለታዊ ዜና በዚ ይፍጸም። ምስ ዝተረፉ መደባት ናይ ሓድገኩም ሰናይ ምክትታል